መርሓባ ክቡራት ተዓዘብቲ፣ እዚኣ እታ ኩሉ ግዜ ትከታተልዋ መደብ ሳይዳ እያ። ቀዳም ትፍኖ፣ ሶኒ ከኣ ትድገም። መጻኢ መደብኪ ብዛዕባ ምጽሓፍ እንታይ እዩ? ክጽሕፍ እየ ብፍጹም። ማለት ከምቲ ዝደልዮ ኣይኮነን። ኣትሊስት ብውሕዱ ከማን ሓንቲ መጽሓፍ ተሰሪሕካ ሸይጥካስ ኣይከፈልክዎምን። ኤርምያስ ኣይከፈልክዎን። እዚ ሄርሞን፣ ሳሚ፣ ብዙሕ ሰብ ዘይከፈልክዎም ኣሎ። ቀዳማይ ነገር ዘሐጎሰኒ ካብ ውሽጠይ ስለ ዝኾኑ፣ ካብ ገዛይ ስለ ዝኾኑ፣ ናተይ ስለ ዝኾኑ ብጣዕሚ ሕጉስቲ እየ። ግን ከዓ ኣይከፈልክዎምን፣ ከዓ ደይምኽፋለይ ከዓ ቁሩብ ክስታይ ይገብረኒ። ማለት ንኻልእ ግዜ ክኸዶም ከለኹስ ሕጂ እዚ ኣንቲና ወ ከተባብዖስ ነይርዎም ደሓን። ኣተባቢዖም እዮም፣ እዝጌር ሃቦም ኣይበሉንን። ሕጂ ባጀት ተዝረክብ ከምቲ ዝድለ ከፊልካ ንዓኻ እውን። ካልእ ብዘይካ እዚ ናይ ምጽሓፍ ግጥምታት ትኽእሊ ኢኺ። ግጥምታት ንሙዚቀኛታት፣ ንደረፍቲ፣ ንድምፃውያን ኣበርኪትኪ ኣለኺ። እስኪ ኣየኖት እየን? ደሓን ገለ ቁሩብ ኣስምዕና፣ ዋላ እንተደረፍክየን ከማን ሕማቕ ኣይኮነን። ድምፂ የብለይን፣ ምፅሓፍ እየ ዝኽእል። ወይ ደሓን እያ። ኣብ ኩናማ ኮነ ሕማቕ ደርፊ ዝብል የለን፣ ትሰምዕ ኢኻ። ኣብ ምቕባል ሕጂ ኩልኹም ብሓባር ኢኹም ትቕበሉ። ኣብ ትግርኛ ኣይትረኽቦን ኢኻ። ኣያ፣ እወ፣ ግን ኣሎ ከምዚ ናተይ ካብ ንጸጋም ዝኸይድ እምበር ክቕበል ከለኹ ዋላ ስሕቖም። ሕጂ ደርፍታት ምስ መንግስተኣብ ኢና ሰሪሕና፣ ኣስሪሕኒ እየ ድብል። ምኽንያቱስ እተን ስርሐይስ ንኽወጻ ዘተባብዓኒ እዝጌር ሃቦ። ጽቡቕ ደርፍታት ብዙሕ ተቐባልነት ዘለዋ ዳና ተጎዳ ትብል ደርፊ ኣላ። ዳና ተጎዳ ንዘለኣለም ንበረለይ ትብል፣ ነቲ ከባቢ፣ ኣብቲ ከባቢ ዘሎ ፍረታት፣ እቲ ከባቢ ዘሎ ትሕዝቶ፣ እቲ ከባቢ ዘሎ ባህልታት ተላሃይቲ ዘለውዋ ደሪፍዋ እዩ ዘሎ። ዝገልጽ። እወ፣ ተላሃይቲ ኣለዎ። ሓንቲ ከዓ ከምኡ ናይ እኽሊ ከዓ ኮዋ ትብል ከዓ ዝሰራሕናያ ኣላ። ኣብ 24 ግንቦት ኣብ ስታድዩም ተደረፋ፣ ኮሚንግ ትሪባማ ፉሱ ምሳዊት ኣሲ ኣይኒንግ የዳርዲ እቲ ፍቕርናሲ ዱልዱል እዩ እሞስ ዋላ ዝነፈሰ ንፋስ ዋላ ሓንቲ ኣየጥቅዓናን እዩ፣ ኣይጸልወናን እዩ ዝብል ከዓ ኣብ ስታድዩም ተደሪፋ። ዓረፋት ሓማድን ደሃብ ፋይቲንግ ጋርድ ደረፍዋ ከዓ ግጥማን ዜማን ከዓ ደቂ ሃገረይ ደቂ ስሙራት ትብል፣ ኣብ ትምህርቲ ስሙራት፣ ኣብ ወፈራ ስሙራት ትሕዝቶ ዘለዋ እያ ተደሪፋ። ምስ መርየም ሻውሽ ናታ ምስ ኣምጻቶስ ሓቢሮም ብሓንሳብ እዮም ደሪፎማ ኣብ ስታድዩም ኣብ 24 ግንቦት። ከምኡውን ምስ መንግስተኣብን ምስ ሓዉ ሰለሞን ገብረገርግሽን ሃይለናትን ብሓንሳብ ዝደረፍዋ ከዓ ኣብ ናይ ሰፕተምበር መኽፈቲ ኣብ ቺነማ ሮማ ሓንቲ ጽብቕቲ ደርፊ ኣላ። ንሳ እውን ግጥሚ ሰሪሐያ። ንስምረት ግጥምን ዜማን ሓንቲ ሂበያ። ግጥሚ ከዓ ከምኡ ማለት ሲ ድወፃን ዘይወፃን ኣለዋ። እዚአን እተን ድወፃስ ብህዝቢ ከማን ተቐባልነት ዝረኸባ እየን። ግጥሚ ብኩናማ ተወፊኺ ማለት እዩ። ሕራይ ሳንቲና፣ እዘን ጽሑፋት እዚአን እየን። ካልእ ተዳልውዮ ጽሑፋት ከዓ ኣሎ። እወ። እወ፣ እስኪ። እዚኣ ብሚኒስትሪ ትምህርቲ 2002 እያ ተሓቲማ። ቅድሚኡ ኢና ሰሪሕናያ ማለት እዩ። እቲ ጽሑፋት ንተምሃሮ ንቆልዑት ዝኸውን ሲ ዘለኩም ኣቕርቡ ተባሂሉስ በብወገንና ኣቕሪብና። ናይ ብዙሕ ሰብ እዩ ካብኦም ተመሪጹ ማለት ናተይ ከዓ ኣብ ዘለዋ ሓደ ሓሙሽተ ጽሑፋት ዝኾና ሽኡ ኣትየን ማለት እዩ። ኣኪዳ ትብል ኣንብበኒ። ኣኪዳ እንታይ ሕጂ ኣኪዳ? ኣኪዳ ግለጽ። ማለት ኣንብበኒ። ነቶም ቆልዑት ዝኸውን ጽውጽዋያት ኣንብበኒ። ገለ ዛንታታት እንድዩ። እወ። እንጂ ተመሪጸን እየን ተሰሪሐን። ምሩጻት ናይ ብዙሕ ሰብ እዩ እሱ። መዓስ እዩ ሕጂ እዚ? እዚኣ ሕጂ 2002 ተሓቲማ። እወ፣ ድሕሪኡ ግን ኣይቀጸለን ኣብ ሚኒስትሪ ድሕሪኡ ትምህርቲ። ሚኒስትሪ ትምህርቲ ይቕጽል እዩ። ኣብ ዓመት ዓመት ሕጂ ሓንሳብ ሓንሳብ ብጥርኑፍ ወስድዎ ናይ ሓደ ሰብ፣ ሓንሳብ ሓንሳብ ከዓ ከምዚ ብክስታይ። እሞ ትቕጽሊ ዶ ኣለኺ ተሳታፍነትኪ? እወ፣ እቲ ዕድል ኣብ ዝተረኸበሉስ ንሳተፍ ኢና። እዚአን ከዓ ምስ መጽሔት መንእሰይ ከዓ ይሰርሕ፣ ኣዳላዊት ኮይነ የቕርብ ማለት እዩ። ስጋብ ሕጂ እኳ መበል ኣበይ? መጽሔት መንእሰይ ናይ መንእሰያት ሃማመተኤ። ብሃማመተኤ ዝዳሎ መንእሰይ ትብል ምሽ መፅሄት ኣላ። ብዝተፈላለየ ቋንቋታት ከዓ ኣሎ። ናይ ኩናማ ከዓ ኣላ። ኣብታ ናይ ኩናማ ሕጂ ኣነ ሒዘያ ይሰርሕ ኣለኹ ማለት እዩ። እስኺ ተዳልውያ እታ መፅሄት? እወ፣ ኣብ ዓመት ሓንሳብ እያ ትወፅእ። ዝተፈላለየ እንታይ እያ ትብል? ታንፌዳ ትብል። ታንፌዳ እንታይ ማለት እዩ? ታንፌዳ ማለት መንእሰይ ማለት እዩ፣ ቃል ብቓላ። ታንፌዳ። ቃል ብቓላ። ሕጂ ስነ ጥበበኛታት፣ እቶም መንእሰያት ዝገብርዎ ንጥፈታት ምስ ኩነታት ሃገር ዝተተሓዘ ናይ ፖለቲካ ፅሑፋት ብኦም እዩ ዝመፅእ። ዝተረፈ ግን እንታይ ይሕሾም፣ እንታይ የድልዮም ነቶም መንእሰያት፣ እንታይ ክገብሩ ኣለዎም ንመጓሳጎሲ ዝኸውን፣ ትምህርታዊ ካብ ካልእ ተመክሮ ንክቐስሙ፣ ኣብ ካልእ ቦታስ እንታይ ይግበር ኣሎ፣ ኣብ ትምህርቲ ዝነፍዑ ምእንታን ኣብ ኣሰሮም እቶም ካልኦት ከምኡ ክኽተሉ፣ ኣሰሮም ክሕዙ፣ ኣብ ከምኡ ዘተኮረ እቲ ኢንተርቪዋት ንገብር፣ ንትርጉሞ፣ ኣብቲ ከባቢ ዘሎ ናይቲ ከባቢ ባህሊ ንክፈልጡ ዝተፈላለየ ፅሑፋት ከምዚ ጌርና ምስ መንእሰያት ኮይና ንሰርሕ ማለት እዩ። ሕጂ መንእሰያት ብትግርኛ ዘዕለልክዮም ዲኺ ትትርጉምዮ ወላ ትኸዲ ኣብ ናይ ኩናማ ዝበዝሕ ኣብ ኩናማ ኢና ኣብ ኩናማ። ንፀቕጠሉ። ኣብ ትግርኛ እውን ንወስድ ኢና። ኣብነታዊ ሕጂ ስዒሩ ከመይ ገይሩ ተዓዊቱ እንተኮይኑስ ብኩናማ ብኩናማ ከዓ ትትርጉምዮ። ይትርጎም። ምክንያቱ ስዒሮም ምእንታን ኣብቲ ደረጃ ክበፅሑ ኢልካ። ወላ ነቶም መንእሰያት ቃለ መጠይቅ ክንገብረሎም ከለና ሕጂ እዚ ኢንጂነር ሄርሞን ናይ ኢንጂነሪንግ ዲፕሎማ ክስታይ ገይሩ ዝተዓወተ እዩ። እዚኣ ሕጂ ሽንግርዋ ምስ ተዓወተት መርያም ሻውሽ። እወ። ከምኡታት ምስቲ ግዜ ዝኸይድ ዝተፈላለየ፣ ከምቲ ሽሙስ መፅሄት እንዲ መጋዚን ጽቡቕ ስእላ። እወ፣ ዝተፈላለየ። እዚ ሕጂ ደራፋይ እዩ። ሕጂ ናይ ዝተፈላለዩ ደረፍቲ፣ ናይ ስነ ጥበብ፣ እንኮላይ መዘናግዒ ክኸውን ከምኡታት እዩ። ዝበዝሕ ግን እቲ መንእሰይ ንቑሕ ክኸውን፣ ሃገራውነት ክስምዖ፣ ክመሃር፣ ክኹስኮስ፣ ንነፍሱ ኮይኑስ ንህብረተሰብ ክኸውን ከም ዘለዎ እዩ። ኣብኡታት እዩ ተተኩሮ ዕላማ ኣለዎ። ንቕሓት መንእሰያት ኩናማ ንኽብርኽ እወ ትፅሕፊ ኣለኺ ማለት እዩ። ተወሳኺ። ኣብ ትምህርቲ እውን ንፉዓት ንክኾኑ፣ ንፃዕራማት ንክኾኑ፣ እቲ ካልእ ሰብሲ ከመይ ገይሩ ሰጊሩ፣ ሽግራት ኣብ ዘጋጥመሉስ ከመይ ገይሩ ሰጊሩ፣ ከመይ ኢሉ ኣብዚ ደረጃ በፂሑ፣ እንታይ ይገብር ኣሎስ፣ ነዚ ንክፈልጡ ኣብ ግምት ዘእተወ እዩ። ፅቡቕ፣ ፅቡቕ። ትቕፅልዮ ኣለኺ ዶ ሕጂ? እወ፣ ንቐፅል ኣለና። ኣብ ዓመት ሓንሳብ እያ ትወፅእ። ኣደ ክልተ ውሉዳት ኢኺ። ጎቢዞም ዓብዮም፣ እታ ሓንቲ ትምህርቲ ወዲኣ ድሮ ነርስ ኣላ። ኣደ ክልተ ቆልዑት፣ ቤተልሔም ኣይነኣለም፣ ህያብ ኣይነኣለም ዝበሃሉ። ከምዛ ዝበልክያ እታ ጓል ሓኪም እያ ደላ፣ እቲ ወዲ ኸዓ ሻውዓይ ክፍሊ ኣሎ ሕጂ። ደቅኺ ኸዓ ቋንቋ ምሂርክዮም ኣለኺ ሰሚዕና። ክልቲኦም ብኩናማ ኣረዳድኡኺ? እወ፣ ኩናማ ይረዳድኡን እዮም። እወ፣ ንኣሽቱ ነፊዕኪ። ንኣሽቱ ኮይኖም ኣብ ገዛ ይዛረቦም። ከምዚኣ ኣቐብሉኒ ኢልካ በይንና ስለ ዝኾንና፣ ካልኣይ ሰብ ተዝህልወኒ እሞ ተንዘራረብ እምበር፣ በይንና ክንከውን ከለና ሕጂስ፣ እዚኣ ኣቐብልኒ፣ እዚኣ ሃበኒ፣ እዚኣ ክስታይ ትግበር፣ ግደፍ። እዚ መባእታዊ ቋንቋታት ይዛረብዎ። ሽዑ ክረምቲ ከዓ ናብ ስድራ ከዱ ባረንቱ። ኣብ ትምህርቲ ክዕጾ ከሎ ወሲድኪ ተርእይዮም? ከዱ እዮም። ደቂ ሓፍተይ ኣለዉ፣ ማማ ከላ ብህይወታ ንኸይድ ነርና። ሕጂ ጓለይ ሳዋ ምስ ከደት ብድሕሪኡ ኢና ዘይከድና። ትምህርቲ ገለ ስለ ዝኾነት እምበር ክረምቲ ንኸይድ ኢና። ብስነ ስርዓት የብጽሖም፣ ኣብኡ ቋንቋ መሃሩ። መጀመርያ እንታይ ገይሮማና፣ ዝኾነ ካልእ ቋንቋ ድኽእል ኩናማ ክዛረብ ከሎስ ኣብ ብምንታይ ይፍለጥ? ङ፣ ङ፣ ң፣ ң። እስከ ङ በሊ። ң፣ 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 ң። ኣነ ң፣ ኣንጋ ዝበሃል፣ ሓንቲ ፊደል ኣላ፣ እታ ң። እወ፣ ገለ ገለ ኣብ ፕሮናውንሴሽን ፍልይ ይብል ማለት እዩ። እሳ ሕጂ ብንእሽትኦም ተደይ ክኢሎም፣ ዳሕራይ ትጽግሞም እያ። ኩናማ እሳ ኢኻ ክትክእል። እስኪ በሊ ገለ ሓሳባት። ኣነጋ፣ ኣነጋ ማለት ሕጂ ኣደይ ማለት እዩ። ኣንጋ ናተይ ማለት እዩ። ሞንጋ ዕንቁርዖብ። ሕጂ እንታይ እታ ጋ ክትጥቀሙ ከለዉ እታ ቋንቋ እታ ቃልሲ ተዓብዮም እያ። ድሕሪ ብንኣሽትኦም ተደይፅኒዖም ተቐዳዲመ ነዚኣ እየ ደረድኦም። ሬድዮ ከዓ ኣስምዕዮም ናይ ኩናማ ፕሮግራም ሕፅር ዝበለ ግዜ እዚኣ ካብ ሰዓት ክንዲ እዚኣ እዚኣ ስምዕዋ ትብልዮም የብለሎም። ከምዚ ትብልዮ ከዓ ክረምቲ ክረምቲ ነፊዕኪ ሳንቲና። ቋንቋ ዘይፈልጡ ክትርኢ ከለኻስ ቁሩብ ክስታይ ትኸውን ኣላ። ሕጂ ንሳ ቅድም የረድኦም ምስ ዓበዩ ድሓር ከይጠፍኦም እቲ ካልእ ከማን ቀስ ኢሎም ክርድኡ ክእሉ እታ ኛ ኣኛ ኛ ኛ ከምዚ በል ከምዚ በል እንዳበልኩ የረድኦም የትሕዞም ክልቲኦም ንዓ ሒዞማ ማለት እዩ። ንዓ ምስ ሓዙ ሽዑ እቲ ካልእ ቋንቋ ክላመዱ ፀገም የብሎምን። ስለ ዝኸዱ ከዓ ምስ ስድራኻ ተረዳዲኦም መፁ። ከይዶም ፅቡቕ ይዛረቡ ይቐንዩ ይመፁ። ኣብዚ ምስ መፁ ከዓ ቁሩብ ምስቲ ከባቢ ከዓ ይኸደካ። ክቡራት ተዓዘብቲ፣ ምስ ወይዘሮ ሳንቲና ደራሲት ኣርባዕተ መጻሕፍቲ ከነዕልል ጸኒሕና። ሕጂ ኸኣ ብዛዕባኣ ርእይቶ ዝህቡና ሰባት ኣለዉ፣ ንዖም ከኣ ዓዲምናዮም ኣለና። ምስኦም ሕጽር ዝበለ ዕላል ክንገብር። ሕራይ ዳዊት ሃብተ፣ የቐንየለይ ስለቲ ዕድል ዝሃብካኒ። ኣብ ኣገልግሎት ድምፂ ሓፋሽ ትሰርሕ ኣለኻ። ሕጂ ዝያዳ ትሕዝቶና ብዛዕባ ሳንቲና እንዲኹም እዚ ክትሰምዖ ዝጸናሕካ። እስኪ ብዛዕባ ሳንቲና ርእይቶ ሃበና። መጻሕፍቲ እዚ ክተዳሉ ከለኻ ከም ተተባብዓ እያ ገሊጻትካ ዘላ። እስኪ ንስኻ ኸ እንታይ ትብል? ብመጀመርታ የመስግን ነዚ ዕድል እዚ ስለ ዝሃብክኒ ማማ መና፣ ክብረት ይሃበልና። ብምቕጻል እቲ ናይ ሳንቲና ድሕሪ ርኢናዮ፣ ምናልባት ካብ እቲ ዝመጻእኩሉ ከባቢ 8፣ 10 ናብ 9 ዓመት ገጹ ከይዱ ኣሎ ኣብዚ ሚኒስትሪ። ምስ ሳንቲና ካብ መጀመርታ ጀሚርና ኢና ብዙሕ ነዕልል ነርና። ምኽንያቱ እቲ ስማ ኣብዚ ሚኒስትሪ ቅድሚ ምምፀኢ ኣቐዲመ ይሰምዖ ስለ ዝነበርኩ፣ ካብኡ ጀሚርና ኢና። ፅቡቕ ታሽሙ ካብ መጀመርታስ ከምዚ ኣይተጋየሸትን ሳንቲና ማለት እዩ። ናይ ሳንቲና ኣዝዩ ባህ ዝብለኒ እንታይ እዩ፣ እቲ ነዚ ኣብዚ ሚኒስትሪ ዘሎ ጸጋታት ብግቡእ ዝተጠቐመትሉ፣ ንስራሓ ናብ ረብሓ ዘውዓለቶ ዓይነት ሰብ ገይረ እየ ዝሓስባ። ምኽንያቱ ኣብ ሚኒስትሪ ዜና ኩሉ ዓይነት ጸጋታት እዩ ዘሎ። ነዚ ጸጋታት እዚ ብግቡእ ኣመስሪሕካ ናብ ረብሓ ክተውዕሎ ከለኻ ከዓ ክእለትን ምስትውዓልን የድሊ እዩ። ናይ ሳንቲና ብፍሉይ ዘድንቆ ነገር እንታይ እዩ? ሳንቲና ፍሉይ ባህላዊ ንቕሓት ዘለዋ ጋዜጠኛ እያ። ባህላዊ ንቕሓት ክንብል ከለና ንንቕሓት ናይ ባህላዊ ንቕሓት ናይ ህዝቢ፣ ሕብረተሰብ ኩናማ ብግቡእ ዝተረድአት፣ ብግቡእ ክትገልጾ ትኽእል። ወላ ኣብ ዝተፈላለየ መደባት ወላ ንዓይ እውን ጽሒፋ ትህበኒ ነይራ ማለት እዩ። ብዛዕባ እቲ ናይ ንቕሓት ሓይሊ ናይቲ ባህሊ ማዕረ ክንደይ ኣገዳሲ እዩ ትገልጸለይ ነይራ ማለት እዩ። ስለዚ ብዙሕ ጸጋታት ኣለና። ነቲ ጸጋታትና ኣስተውዒልና ብንቕሓት ጠሚትና ንጥቀመሉን ክንገልጾን ንኽእለሉ ከዓ ዝያዳ ነቲ ሕብረተሰብና ክንገልጽ ወይ ከዓ ከነማእዝን ሓይሊ ወይ ዕድል ክንረክብ ንኽእል ኢና ማለት እዩ። ሳንቲና ከምዚ ዓይነት ብቕዓት ዘለዋ እያ። ናይ ሳንቲና ፍሉይ ዝገብሮ ወይ ከዓ ብፍሉይ ዘመስግና ሓደ ከምዚ ክግለጽ ዝጸንሐ ሳንቲና ኣደ ክልተ ቆልዑ እያ፣ ኣደ እያ ማለት እዩ። በቲ ካልእ ከዓ ኣብ ናይ ጋዜጠኛት ስራሕ ከዓ ኩላትና ንፈልጦ እዩ ማለት እዩ። ንግሆ ምሸት ቀጻሊ ኣብ ስራሕ ዘላ እያ ማለት እዩ። ምስ ግዜኣ ኣጻቢባ ምናልባት ዝተሓትመ ኣርባዕተ መጽሓፍቲ ክንብል ጸኒሕና፣ ዘይተሓትመ ከዓ ክንድኡ ዝኸውን ኣለዎ ማለት እዩ። ከባቢ ሰለስተ ኣቢሉ ዝኸውን ኣለዋ። ስለዚ ከምዚ ዓይነት መጽሓፍቲ ከተፍሪ ናብ ሕብረተሰብ ምኽኣል ቀሊል ነገር ኣይኮነን። ፍሉይ ብቕዓት፣ ፍሉይ ንቕሓት ዘድልዮ፣ ካብ ግዜ ናይ ደቃ፣ ካብ ግዜ ናይ፣ ካብ ኩሉ ቆናጪላ፣ ካብ ናይ ዕረፍታ ዝሰራሕቶ ስለ ዝኾነ ሳንቲና ፍሉይ ክብሪ ዝግባኣ ጋዜጠኛ እያ። ፍሉይ ክብሪ ዝግባኣ ጥራይ ዘይኮነ ከዓ ምትብባዕ ዘድልያ እያ ማለት እዩ። ምኽንያቱ ከምቲ ክግለጽ ዝጸንሐ ሕብረተሰብ ናይ ኩናማ ማዕረቲ እሳ ተፍርዮ ዘላ ክገዝኣላ ኣይትጽበን ኢኻ ማለት እዩ። ዋላ እውን እቲ ናይ ምንባብ ነገራት እውን ድሕሪ ኢሉ ስለ ዘሎ ብሓፈሽኡ ከም ልምዲ ስለ ዘየተኣታተነ ማለት እዩ። ስለዚ ሳንቲና ብፍሉይ ምትብባዕን ሓይልን ዘድልያ፣ ኤነርጂ ዘለዋ፣ በቃ ጸዓት ዘለዋ ዓይነት ሰብ እያ ማለት እዩ። ሳንቲና ኣነ ዋላ ኣብቲ ናይ ጽንኩር ኩነት ዝበሃል ሓዳር ግዜ ብጣዕሚ እዩ ዝገርመኒ ማለት እዩ። እናሰሓቐት ገለ መለ ፍሽኽ እናበለት ገለ እያ ተዕልለካ ማለት እዩ። ስለዚ ሞራል ዘለዋ ኣደ፣ ሞራል ዘለዋ ጋዜጠኛ፣ ኣብነታዊት ደራሲት ኢለ ክገልጻ ባህ ይብለኒ ማለት እዩ። ሕራይ፣ የቐንየለይ ዳዊት፣ የቐንየለይ። ኣነ እውን የቐንየለይ፣ ክብረት ይሃበለይ። ሕራይ ሓው እስማዒል፣ ሓላፊት ጨንፈር ቋንቋ ናራ ኣብ ድምፂ ሓፋሽ ኣለኺ። ሳንቲና እዘን ኣርባዕተ መጻሕፍቲ ኣዳልያ ኣላ፣ ርኢኽየን ከ ኣለኺ። ሕጂ ብዛዕባኡ እስከ ርእይቶኺ ሃብና። ንጥፈታት ሳንቲና ኸ ከመይ ትግምግምዮ? ሕራይ የቐንየለይ ጋዜጠኛ ማና ኪዳነ። ኣቀዲመ ነዚ ዕድል እዚ ብምሃብኩም የቐንየለይ ይብል። ዝተረፈ ኸኣ ኣነ ንሳንቲና ክገልጻ እንተኾይነ ከም ኣደ፣ ከም ስነ ጥበባዊት፣ ከም ጸሓፊት፣ ከም ኩሉ ብሓፈሻኣ ኸኣ ከም ጋዜጠኛ፣ ብቋንቋ ኩናማ ማለት እዩ። ኣነ መጀመርታ ክመጽእ ከለኹ ኣብ ተስዓታት 98 ናብዚ ስራሕ ክምደብ ከለኹ ሳንቲና ጸኒሓትኒ ማለት እዩ። ንሳንቲና ከም ዓባይ ሓፍተይ ካብተን ተመክሮ ንምድላብ ዝሓገዛኒ ማለት እዩ። ካብአን ኮይና ክመጽእ ከለኹ ብዙሕ ነገራት ኣንፈት ሂባትኒ እያ። ኣንፈት ምሃባ ኸኣ እቲ ዘሎ ኩነታት ኣብ ድምፂ ሓፋሽ ከመይ ጌርካ ትሰርሕ፣ መደብ ከመይ ጌርካ ተዳሉ፣ ኣብ ስቱድዮ ከመይ ጌርካ ትመልእ፣ ኩሉ ኣብ ድምፂ ዘሎ፣ ንዓይሲ ከም ኣደን ዓባይ ሓፍተይን ኮይና ኣቢላትኒ፣ ሰልያትኒ ማለት እዩ። ከም ክስታይ ብጣዕሚ የመስግና። ኣብቲ ናታ ሞያ መፅያ ክዛረብ እንተኾይነ፣ ከም ጸሓፊት መጠን ንሳ እቲ ኣብ ፍርዲ እቲ ካልእ እኮ ብዙሕ ኣይበልክዎን፣ ግን ከም ክስታይ እቲ ዲክሽነሪ ሕጂ ብሓፈሻ ክዛረብ እንተኾይነ እታ ዲክሽነሪ ዘቕረበታ፣ ማዕረ ክንደይ እቶም ተምሃሮ ከም ዝጥቀምሉ ኣብቲ ዓውዲ ትምህርቲ ናይ ኩናማ ካሪኩሉም ዘሎ ማለት እዩ። ማዕረ ክንደይ ከም ዝጥቀምሉ ተምሃሮስ ማዕረ ክንደይ ነዚ ከም ዝጥቀምሉ ተገንዚበ ኣለኹ ማለት እዩ። ካልኣይ እታ ፉርዳ ትብል ናታ መጽሓፍ ኣንቢበያ ኣብ ባህሊ ዝተመርኮሰት እያ። ከም ባህሊ፣ ኣብ ቋንቋ ኩናማስ ከም ጎረቤት ኢና፣ ብሓደ ንነብር ደኣ እምበር እቲ ባህሊ ኣዕሚቕናስ ኣይንፈልጦን ኢና። ሕጂ ኣብቲ ናታ ናይ ፍርዲ ከንብቦ ከለኹ ግን ብዙሕ ነገራት ኣንቢበ፣ ብዙሕ ነገራት እውን ፈሊጠ ማለት እዩ። ሕጂ ኣነ ከም ጋዜጠኛ፣ ካብ ሳንቲና ዝወረስክዎ ነገር እንተለኒ፣ ኣብቲ ናተይ ዝቐርቦ መደባት ከመይ ገይረ ተርጒመ ኣብ ህዝቢ የብፅሖ። እዚኣ ሓንቲ ካብ ሳንቲና ዝተማሃርክዋ ማለት እዩ። ሕጂ፣ ንኣብነት ኣነ፣ መደብ ጥዕና የዳሉ እንተለኹ፣ እቲ ዘዳለኽዎ ካብ 98 ክሳብ እዛ ሕጂ ዘዳለኽዎ መደባተይ ኣኪበ ንሕብረተሰብ ናራ ከመይ ገይረ በታ ቋንቋ ተርጒመ የቕርበሎም። እዚ ካብኣ ዝተማሃርክዎ ማለት እዩ። ንድሕሪ ሕጂ እውን ክብገሰላ በዛ ኣጋጣሚ ክሕብር ይደሊ ማለት እዩ። ካሊእ ሳንቲና፣ ብዙሕ፣ በቲ ኣደ ቆልዑ ኣብ ምዕባይ እያ ነይራ። ከምኡ ክብል ከለኹ ከዓ ከም ኣደን ኣቦን ኮይና ላዕልን ታሕትን እናበለት ነዚ ፍርያት እዚ ከተቕርብ ከላ፣ ኣብ ሕብረተሰብ ኩናማ ማዕረ ክንደይ ተቐባልነት ከም ዘለዋ እውን ተገንዚበ ኣለኹ ማለት እዩ። በዚ ኣጋጣሚ፣ እቶም ደቃ እውን ናታ ወሪሶም ዶ ይኾኑ ኢለ ይሓስብ። ምኽንያቱ ሳንቲናስ ከም ኩናማ ኣውሪሳቶም ዶ ትኸውን ነቶም ቆለውዕ ከምዛ ናታ ኸ ወሪሶም ንድሕሪ ሕጂ ይሰርሑሉ ዶ ይኾኑ ኢለ ይሓስብ ማለት እዩ። ከምኡ እንድሕር ሓሲባ ኣላ ዓቢ ሓገዝ እዩ። ምኽንያቱ፣ ሎሚ፣ ትወልዶም ኣደ ቋንቋ ሒዞም ክዓብዩልካ ከለዉ እቲ ዝበለጸ ብልጫ እዩ። ሕጂ ከም ኩናማ ኣውሪሳቶም እንተኾይና እቲ ዝበለጸ እዩ ክብል ይደሊ ማለት እዩ ንደቃ። ኣውሪሳቶም ትኸውን ወይ ከም ክስታይ ከዓ ክመሃርዎ ከዓ ኣለዎ። እወ፣ እቲ ቀንዲ እንታይ ድዩ? ቋንቋ ደስ ግድን እዮም። እቶም ቆለወ ሒዞም ክዓብዩልካ ከለዉ እቲ ዝበለጸ ነገር እዩ። ነቲ ሕብረተሰብ እውን ብዙሕ ጌራ እንድያ ኣብቲ ደቃ ትገብሮ ኣበርክቶ ግን ልዑል ክኸውን ይምነ፣ ኣብ ኣደ ቋንቋ ብፍላይ ማለት እዩ። የቐንየልና ሓዋ እስማዒል። እዛ ዝበልክያ ምጽሓፍ ካብኣ ኣላ፣ ካብኣ ተማሃርክዋ ክጽሕፍ ፍትን እየ ዝበልኪ መጽሓፍ ክንርኢ ኣብ ቀረባ እዋን ከዓ ተስፋ ንገብር። ንርእሱ ኣብ ቋንቋ ናራ ኣብ ድምፂ ሓፋሽ ምህላውኪ ምሳኹን ሓደ ግዜ ግዜ ክንፈሊ ኢና ማለት እዩ። ሕራይ የቐንየለይ ሓዋ፣ የቐንየለይ። ሕራይ መንእሰይ ቤተልሔም ኣይናለም፣ ብኹር ጓላ ንሳንቲና ኢኺ። ጽቡቕ። ተሓጋጋዚት ነርስ ኣብ ሆስፒታል ሓሊበት ኣለኺ። ከመይ ኣሎ ስራሕ እሞ መጀመርያ? ጽቡቕ፣ ጽቡቕ። ኣዴኺ እዚ መጽሓፍቲ እዚ ደሪሳ ኣላ። እስኪ ንዑ ክትደርስ ከላ ትገብሮ ጻዕሪ ወይ ዝኾነ እታ ቀዳመይቲ ተዓዛቢት ስስኺ ኢኺ ዘለኺ። እንታይ ትብልና እሞ ብዛዕባ ኣዴኺ ማለት እዩ ከም ደራሲት? ማማ ነዚ ክጽሕፍ ወላ ለይቲ ኮፍ እያ ትብል። ሸው ገለ እንታይ ትሓስብ ኣሎ፣ ሓሳብ መፅእ ኣሎ ክጽሕፍ ትሓስብ ምሽ ሸው ወላ ለይቲ ወላ ቀትሪ ወላ ካብ ስራሕ ታሽማ ግን እዚ ኩሉ ወላ እናፀሓፈት ንዓና ማስ ካብቲ ግዜ ክስታይ ሂባትና ወላ ንዓና ኣይ ማረ ማረ ቤና ዕብያትና ክሳብ ታሽሙ ኣይገበረላን። ወላ ሓንቲ ዕንቅፋት ኣይነበራን። እዚ ኩሉ ቤና እናዕብየትና ኣርባዕተ መፅሓፍ ፅሒፋ በዚ ስራሕ ትሰርሕ ወላ ሓንቲ ዕንቅፋት ኣይነበራን። ብጣዕሚ በቃ ኣነ ማረ ዘድንቓ ከማ ክኸውን ኣይክእልኒ። ንእሽተይ ከማናታ ወላ ሓንቲ ይወሰድናን ግን ብጣዕሚ ማረ ዘድንቓ። በላ የቐንየልና እሞ ምምፃእና። ንስኻትክን ገዳይም ኣባላት ሚኒስትሪ ዜና ኢኽን ኣብ ክፍሊ ቴሌቪዥን ኣብ ስቱድዮ ኣለኽን። ቀንዲ መሓዙት ናይ ሳንቲና ኢኽን። 30 ዓመት ክን ኣይትፈላለኽን ይመላእክን። ጽቡቕ። ኢለን ተስፋይ ብኣኺ ዶ ክጅምር? ንሳንቲና ብኸመይ ትገልጽያ? ንጥፈታታ ብዛዕባ እዚ መፅሓፍ ኣተኣሳሲርኪ። ሳንቱ ዳርጋ 30 ዓመት እንዲና ንፋለጥ። ሓፍተይ እያ፣ መሓዛይ እያ፣ ኩሉ ነገር እያ። ንዓ ከዓ ኣነ ከምኡ ኩሉ ነገራ እየ። ብጣዕሚ ከም ኣሕዋት ኢና። ሕጂ ዲቴይል ህይወትናስ ንፋለጥ ኢና። ከመይ ጌራ ፅሒፋቶ እዚ መፅሓፍ ብጣዕሚ እንዳተፀገመት እያ ፅሒፋቶ። ቆልዑት ወሊዳ ዝሕዘላ የብላን። በይና እያ ትነብር። ሲንግል ማዘር እያ። ንስራሕ ትመፅእ፣ ካብ ስራሕ ወፂኣ ከዓ ናይ ገዛ ህይወታ ከዓ ባዕላ እያ ትገብሮ። ኣብ ርእሲኡ እያ እዚ ትፅሕፍ ዘላ። ሕጅስ ድርብ ድርብ ክስታይ ኣሕሊፋ ሳንቲና። ኣብ ኮምፎርታብል ቦታ ኮይኑ ከማን ክንዲ ዝፅሕፍ ሰብ ውሕድ እዩ ከም ፀሓፋይ። ሳንቲና ግን እዚ ኩሉ ቻሌንጅ ጌራ ናብዚ ክትፅሕፍ ከላ ብጣዕሚ ብጣዕሚ ኢና ፕራውድ ዝኸውን ኣነ ብሳንቲና ሓፍተይ ስለ ዝኾነት። ኣብ ከምዚ ደረጃ ምብፃሕ ደቃ ትኾርዒ? ብጣዕሚ ብጣዕሚ እየ ዝኾርዕ። ደቃ ብስነ ስርዓት ዕብያ ኣምሂራ ጓላ ነርስ በፂሓ እቲ ንእሽተይ ከማን ትምህርቱ ብስነ ስርዓት ትከታተሎ። ምዚ ኩሉ ከማን ሲ ትምህርቶም ባዕላ ተረድኦም፣ ባዕላ ተፅንዖም። መምህር ከማን ክትገብር ኣይትኽእልን እያ። ከም ኣደን ከም ሰብኣይን ከም ሰበይትን ኮይና በታ ደሞዛ እንዳዓበየት ክዳን ከይጎደሎም፣ ምግቢ ከይጎደሎም፣ ስነ ስርዓት ከይጎደሎም፣ ትምህርቲ ከይጎደሎም፣ ኤቭሪቲንግ ሙሉእ ገዛኣ እንደገና እዚ ፅሒፋ። ስለዚስ በቃ ሱፐር እያ ክብላ ዝኽእል ንሳንቲና። በዚያ እያ ዝገልፃ ጽቡቅ። ንሳንቱ። ሕጂ ክትፅሕፍ ከላ ከዓ ኣብ ገዛኣ ኮፍ ኣይኮነትን ክትብል። የስ። መፅናዕቲ ኣብ ዘድልዮስ ክትገይሽ ኣለዋ ማለት። ክትገይሽ እያ፣ እወ። ትገይሽ እያ። ክትገይሽ ከላ ኣነ ኣብ ገዛውትና ቀረባ ንቀረባ ስለ ዝኾነ ደቃ ደሃይ ዝገብረላ ኣነ እየ። ጎረባብቲ እውን ኣለውኣ ዝሕግዝኣ። እቲ ንእሽተይ ቆልዓ ናበይ ገዲፋቶ ትኸይድ ትገይሽ። ጓላ ዓባይ ትምህርቲ ኣብ ኮሌጅ ስለ ዝነበረት። ሕጂ ንጋሽ ባርካ ከይዳ ኣብኡ ቀንያ ስጋብ ትመፅእ ክንደይ ሓሳባት ኣለዋ። ወደይ እንታይ ኮይኑ ይኸውን፣ ጓለይ እንታይ ኮይና ትኸውን ክትብል ከመደሲ ባህርያዊ ነገር እዩ። ነዚ ኩሉ ግን ሰጊራ ኣብ ከምዚ ብምብፃሓ ብጣዕሚ ሕጉሳት ኢና። ክትፅሕፍ ከላ ቡን እንዳሰተና ቁሩብ ነገር እንድሕር ዘኪራ ተሲኣ ትፅሕፍ። ንሕና ኸ ነተባብዓ ኢና ከም ኣሕዋት። ኣጆኺ ሰብ ዝበፅሖ ክትበፅሕ ኢኺ። ደቅኺ ከማን በይንኺ ዕቢኺ ከማን ኣብ ዝብፃሕ ክበፅሑ እዮም። ናይ ግዜ ጉዳይ ጥራይ እዩ። ንስኺ ስትሮንግ ተኾንኪ ቆልዑት ከማን ብናትኪ ክቕረፁ ይኽእሉ እዮም። እግዚኣብሔር ሓጊዝዋ ከዓ ኣብ ዝብፃሕ በፂሖምላ ይመልኣላ። ኣሜን ኣሜን። ኣነ ናይ ሳንቲና ወትሩያ ፍሽኽታ ሕጉስቲ ትሪኣ። እንተ ደኣ ፀዋግ ኮይኑ መንፀርፀሪ ኮይኑ ዝብል ኮይኑ ሰብ ኣብ ዝኾነ ነገር ክሳተፍ ኣይክእልን እዮም ዝብሉ፣ ከም ሓቂ ከዓ ከምኡ እዩ። ሕጂ እሱ እሕግዛ ኸውን። ኩሉ ሰብ ንነገራት ኣፍኪሱ ኣቕሊሉ ክብድህ ኣለኒ ክብል ከም ዘለዎ ሓንቲ ካብቶም ዝምስክሩ ሰባት እያ ማለት እዩ። እስኪ ሳባኸ እንታይ ትብሊ? መጀመርያ ማና የመስግነኪ ነዚ ዕድል ዝሃብክና። ብምቕፃል ንሳንቲና ክገልፃ እንተኮይነ ኣዝያ በላሕ፣ ሓያል፣ ንኩሉ ትፃወር፣ ምስ ኩሉ ሰብ ሶሻል፣ ንኩሉ ነገር ኣብ ውሽጣ ገይራ በታ ናይ መንግስቲ ዓቕሚ ደሞዝካ ክራይ ኣሎ፣ ልቺ ኣሎ፣ ኩሉ ነገር ነቶም ቆልዑት ማዕረ ካልኦት ቆልዑት ገይራ ከተዕብዮም፣ ገጽ ሰብ ንኸይተርእዮም ትቃለሶ ቃልሲ ሳንቲና ኣዝዩ ሓያል። ኩሉ ግዜ 30 ዓመት ተፈላሊና ኣይንፈልጥን ኢና፣ ንሓንቲ መዓልቲ እውን ትኹን። ሳንቲና ክትጽሕፍ ከላ ዝበዝሕ ለይቲ ትጽሕፍ፣ ቀትሪ እውን ኣይትዕርፍን እያ። ንግሆ ትመጽእ፣ ዜና ተንብብ፣ ብድሕሪኡ ዝትርጎም ኣለዋ ትትርጉም፣ ብድሕሪኡ ገዛ ትኸይድ፣ ናይ ገዛ ስራሕ ትሰርሕ፣ ቆልዓ ተፋኑ። ኣዝያ በዳሂት ክስታይ እያ ትሕልፍ ሳንቲ። እዎ፣ ባህሪኣ ብጣዕሚ እያ ሓያል ሳንቲና። ምኽንያቱ ሳንቲና ኣብ ምቹእ ቦታ ነይራ እንተትኸውን ክትገይሽ ዕድል ተትረክብ፣ ኮፍ ንብል፣ ብሓንሳብ ኮፍ ንብል፣ ቡን ንሰቲ፣ ከምዚኣ ከምዚኣ ደልየ፣ ከምዚኣ ኣጆኺ። ምኽንያቱ ኣርባዕቴና ተፈላሊና ኣይንፈልጥን ኢና፣ ዓሻ ቁሩብ ሕጂ ስለ ዘየላ። ኩሉ ግዜ ሳፍታ ከባቢ ስለ ዝኾነ ገዛውትና በብተራ ኣብ ሓንቲ ገዛ ተኣኪብና ወረቐታን ቢሮኣን ምስ ኣሎ። ኣብ ገዛ እንተኾይና ላፕቶፕ ሒዛ ምሳኻ እንዳዕለለት ብዙሕ ነገር እያ ትሰርሕ ሳንቲና። ኣዝያ እያ ከምቲ መንፋዕታ እግዚኣብሔር ይመስገን ከዓ ደቃ ከዓ ኣብ ዝብፃሕ በፅሑላ። ብዚ ሕጂ ከዓኒ እግዚኣብሔር ሓግዛ። እሞ የቐንየልና፣ ምሕዝነትክን ይባርኸልክን። ኣሜን። ሕራይ ሳንቲና፣ ፊልም ኣዳሊኺ ኣለኺ ኣብ ቴሌቪዥን እተቕርብ፣ እንታይ እዩ ትሕዝቶኣ? ኣብ ምንታይ ደረጃ በፂሓ ኣላ? ብሕጂ እንድያ ክትስራሕን ክትሓልፍን፣ ግን ኣብ መማይት ኮሚቴ ሓሊፋስ ናትያስ ሓሊፋ ኣላ ፊልም ተባሂለ። ብቋንቋ ኩናማ ዝተደረሰት እያ፣ ኣስተምህራዊት እያ፣ ባህላዊት እውን እያ። ወይ ሓሊፋ ኣላ ተባሂልኪ? እወ፣ ሳንሱር ሕጂ ተገይራስ፣ ተወዳዲሩስ ሓሊፋ ኣላ። እሞ ብሕጂ እያ ክትስራሕ ማለት እዩ። እንታይ እያ እታ ትሕዝቶኣ? እታ ትሕዝቶኣ ካብ ባህሊ ገና ባህሊ ኣይወፃኹን። እቲ ባህልን ኣብቲ ባህሊ ዘሎ ኮንፍሊክት እተን ኣዋልድ ተሪረን ንክወፃ ሓንቲ ጓል ምስ እቲ ዘጋጥማ ናይ ባህሊ ፀቕጢ ተሪራ ትምክታ። ክትምክት ከላ ተዘንቲኣ ዝያዳ ምስ ወፀት ትረአ። ሕራይ ደሓን። ትረአ። እንታይ ኣርእስታ? ኣርእስታ እውን ከምዛ መፅሓፍስ ኣዳቢ ኢለ ኣለኹ። ኣዳቢ ንምንታይ ፈትያ? እታ ሽም ከምዚ ፃዕራም፣ ፃዕሪ ንትፅዕር ጓል ኣንስተይቲ ትወሃብ ሽም እያ። ከምኡ ኢለ ኣለኹ። ኣዳቢት? እወ። ኣዳቢ፣ ኣዳቢ ኣዳቢ። ኢለ ኣለኹ። እወ። ኣዳቢ። ሽም ጓል እያ። ፃዕሪ፣ ንፃዕራም ጓል ድወሃብ ዝገልፅ ስም እዩ። ስም እዩ። ፃዕራም ንማለት እዩ። ሕጂ ሓሊፋ ኣላ። ኣንቲ ኩልንትናኺ ትጎዪ ኣለኺ። ከምኡ ብጣዕሚ ይመላእልኪ። ኣሜን። ንሪሰርች ከምዚ ምዕቃብ ኣከባቢ ኣብ ሕብረተሰብ ኩናማ ብባህላዊ ኣገባብ ብዙሕ እዩ። እስካብ ጥንቲ ዝነበረ እዩ። እቲ ኣከባቢኦም ሲ መዓስ እንስሳ ይፋረዩ፣ መዓስ ጥሪት ይፋረዩ፣ መዓስ ገረብ ይጥጥዕ፣ መዓስ ተኽሊ ይወፅእ። ነዚ ኣብ ግምት ኢትዮምስ ክስታይ ይገብሩ እዮም። ይኣግዱ፣ እንታይ ዝበሃል? ይሰርሕሉ እዮም። ሕሩም መግዛእቲ፣ እወ። ሕጂ እንስሳ ዝፋረዩሉ ግዜ እቲ ወቕቲ መሪፆም ሽዑስ ሓድን ኩልኩል ይብሉ። ሓድን ይኽልከል። ዝሓደነ ሽዑ ብባህሊ፣ ብባህሊ ደረጃ፣ ካብ ቀደም ዝነበረ እዩ። ከምኡ እውን ክረምቲ ምስ ኮነ ምሽ ይበቁል፣ ዝኾነ ንእሽተይ ፈልስታት ወላ ይበቁል፣ ንዕኡ ወላ ግዜ ንክህቡ ኢሎምሲ እምኒ ምፍንቃል፣ እምኒ ምልዓል ክልኩል ይብሉ። እወ፣ ሕሩም ሕዛእቲ ከዓ ኣሎ። ከምዚ ቅዱስ ቦታ ገለ ኣብኡ ኣቲኻስ ትለምስ ይብሉኻ። እቲ ከባቢ ምእንታን ድሙቕ ንክኸውን ብዙሕ ኣገባባት ኣለዎ። ነዚ እውን ሪሰርች ጌርና ኣለና። ሓንቲ መደብ ክሰርሓ ከም መደብ ሒዘ ኣለኹ። እሳ እውን ከም ዶኩሜንታሪ፣ እሳ እውን ተሓሊፋስ ተሰሪሓ ምስኣል ጥራይ ተሪፍና ዘሎ፣ ኣብ ከምኡ ደረጃ ወይሊ በፂሕና ኣለና። ፅሒፍክያ ኣዳሊኽያ? ተፃሒፋ ተዳልያስ ተረዳዲእና። እሳ እውን ኣብ ምስኣል ጥራይ ተሪፋታ ደላ ማለት እዩ። ብባህሎምሲ ነቲ ከባቢኦምን ነቲ እንስሳ ዘገዳም፣ ኣግራብ፣ ንጥሪት ከመይ ኢሎም ይከላኸሉ፣ ምህርቲ ንክስስነሎም እንታይ ይገብሩ፣ እዚታት ኣብ ግምት ዘእተወ እዩ ማለት ብባህላዊ መገዲ። ሓሊፋ ተሪፋ ዘድልዮ ኣይኮነን። እዚ እኮ እቲ ቀንዲ ንፀቕጠሉ ዘለና ጎስጓስ እንድዩ። ወፊርኪ መፅናዕቲ ወዲእኪ ኣለኺ። ወፊርካ ሰኣላይ ሓቲትካ ምኻድ ጥራሕ እያ። ከምኡ እውን መደብ ሒዘ ኣለኹ። ፅቡቕ። እሞ እንስሳ ዘገዳም ከመይ ይብዝሐን እንተ ደኣ ከምዚ ዓይነት ክንክን ኣልዩ ኮይኑ? እወ፣ ሕጂ እቲ ቀደም ብከምኡሲ እቲ ከባቢኦም ይዕቀቡ ነይሮም፣ ከም ባህሊ ሰሪፁስ ይጥቀሙሉ። ሕጂ ምስ መግዛእቲ እቲ ዝነበረ ኩነታት ካልእ ተቐይሩ፣ ሕጂ ከዓ ምስ ብዝሒ ህዝቢ፣ እቲ ሰብ ከዓ ገሊኡ ተማሂረ ፈሊጠ ይብል፣ ገሊኡ ይሰምዖ፣ ገሊኡ ከዓ ነቲ ባህሊ ክስታይ ይገብር። ሕጂ ከከም ኩነታቱን ከባቢኡን ይፈላለ። ግን እዚ ድብለክ እዚ ሕዙእ ቦታ ታርባ በሃል ቅዱስ ቦታ ይብልዎ። ሓደ ሰብ በዲሉ ወይ ተጋጊ ከማን ኣብኡ እንድሕር ኣምሒሎሞስ ይፍረድ ይበሃል። እታ ፍርድስ ብኣምላኽ ይወርዶ እዩ ይበሃል እዩ። ሕጂ ከምኡ ስለ ዝኾነ እቲ ሰብ ከዓስ እንታይ ገዲፍዎ እሞ ኣብ መርገም ዝኣቱ ይፈርሕ ይብል እዩ። ሕጂ ኣሎ እቲ ሕዙእ ቦታታት ኣይትንክፍዎን እዮም ከማን። እሞ ናይ መወዳእታ ከም ወላዲት ብደቅኺ ተሓጎሲ፣ ኣብ ስራሕኪ ከዓ ኣሳልጦ ኣሜን። እፍጠረልኪ። ኣሜን። ከመስግኖም ዝደሊ ከምዛ ዝበልክያ ኣብዚ መፅሓፍ ኣበርክቶ ንዝገበሩ ሳሙኤል ዘርኣይ ብጣዕሚ ኣጆኺ ይብለኒ፣ ናፖሊዮን ዮሴፍ ምስ ወዱ ሄርሞን ናፖሊዮን፣ ኤርምያስ ገብረህይወት ከምቲ ቀዲመ ዝበልኩኺ፣ መሓዙተይ ከዓ ኣለዋ። ኩሉ ሻዕ ኣብ ጎነይ፣ ኣብ ፅቡቐይ ኣብ ሕማቐይ ከም ስድራይ 30 ዓመት ካብ ስድራ ዝያዳ ብሓንሳብ ተጓዒዝና፣ ፅቡቕን ሕማቕን ብሓንሳብ ኣሕሊፍና። ብጣዕሚ ድፈትወን ደኽብራኒ፣ ኣጆኺ ይብላኒ፣ የተባብዓኒ። ወላ እቲ ቋንቋ ኣይፍለጥኦስ መንፈዓተይ ይሰን እየን ድነግራኒ። ነፊዐ ኣይኮንኩን፣ ነፊዐ ኣይብልን እየ፣ ንፍዕቲ ኢኺ ይብላኒ። ሰብ ሞራል ክህበካ ከሎስ ብጣዕሚ ኢኻ ጠጠው ትብል። ከምኡ እውን ዳዊት ኩሉ ሻዕ ወላ ኣይስማዓዮስ ኣየንብቦ እቲ ቋንቋ እቲ ኩናማ ኣይፍለጦስ ኣበይ በፂሕኪ እንታይ ጌርኪ ንዕስኪ ኢሉ ብኢድካ ሒዙ የተባብዓካ። ብዙሓት እዮም ዝረሳዕክዎም ከይህልዉ። ኢለን ተስፋይ፣ ሳባ ገንዘቡ፣ ዓሻ መሓመድ፣ ከምኡውን ስድራይ ኣሕዋተይ ከዓ ኣንድሪያ፣ ማካ፣ ኣሲና፣ ሽዋ፣ ወላ እስከ ሳንቲና እስከ ኣይትረብሽዋ፣ እስከ ግደፍዋ፣ ትሰርሕ እያ ደላ እኮ፣ እሳ እኮ ትፅዕር እያ ደላ ገለ ክብሉ ከሎስ እታ ቃል ንባዕሉስ ሞራል እዩ። ስለዚ እስከ መስግኖም ናይ ስራሕ ኣባላተይ መሳርሕተይ እስከ መስግኖም። ኣደይ ነዚ ከምዚ ክኸውን ዘብቅዓትኒ ኣደይ እያ እሞ ነደይስ መንግስተ ሰማይ የዋርሳ ክብል ይደሊ። ዘበገሰትኒ ዝሓገዘትኒ መፅሓፍ ምሕታም ፈሪዳ ደግለል፣ ከምኡ እውን ዲሲ ቤት ማሕተም ከዓ ከምዚ ሕጂ እዘን ሕጂ ዘሕተምክወንሲ ኣምፂ ሰልዲ ከይበሉ ከይወጠጡስ ደሓን ኣብ ዝጠዓመኪ ግዜ ኢሎም ከዓስ ቁሩብ ኣስተያየት ስለ ዝገበሩለይ ከዓ ንዖም ከዓ ከመስግን ይደሊ። የቐንየለይ ማማ። ኦኬ። ገንዘብ ፈሪዳ ደግለል። ፈሪዳ ደግለል ኣበጊሳትኒ ነዚአን ክልተ መፅሓፍቲ። መፅሓፍቲ ክልተ። ፈሪዳ ንፍዕቲ እያ። ብጣዕሚ ንፍዕቲ እያ። እግዚኣብሔር ሃባ። ከመስግና ይደሊ ንፈሪዳ ዘላ ናይ ፋሽን ክኢላ እያ። እወ ብጣዕሚ። እግረ መገዳ ከዓ ፋሽን ትምህረን። ማና ከዓ የመስግነኪ ነዚ ዕድል ስለ ዝሃብክኒ። ምስ ዓባይ ጋዜጠኛ ክብርቲ ምሳኺ ኢንተርቪው ክገብር ብምብቅዐይ ናይ ብሓቂ ዕድለኛ እየ። የመስግነኪ። የቐንየልና በሊ። ሕራይ እሞ ክቡራት ተዓዘብቲ ምስ ጋዜጠኛን ስነ ጥበበኛን ክንብላ እምበር ሳንቲና ደበሳይ ዝገበርናዮ ዕላል ኣብዚ ኣጠቓሊልና ኣለና። ክሳዕ ፍጻሜ መደብና ምሳና ጸኒሕኩም ክትኮኑ ተስፋ ንገብር። ዝመጽእ ቀዳም ብኻልእ ትሕዝቶ ክንራኸብ ኢና። የቐንየለይ። ሰላም ኣብ ርሑቕን ኣብ ቀረባን ኮንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ብዙሕ ሰላም ክብለኩም ይፈቱ። ቀጺለ ድማ ሎሚ መዓልቲ እንሪኦ ኣሰራርሓ መግቢ ሳርዲን ዝተመልአ ዚኩኒ ኢና ክንሰርሕ። እዚ ንምስራሕ ድማ ኣብ ቅድሜና እንሄለ ኣስቤዛ ከምቲ ኩሉ መዓልቲ እንብሎ ኣእዳውና ምሕጻብ ንምዝኽኻር ይሕጸብ ኣለኹ ማለት እዩ። ሓራይ፣ እዚ ንምስራሕ ዚኩኒ፣ ፍርቂ ኪሎ ዚኩኒ ቁሩብ ዝይድ ኢሉ ኣሎ። ተኣሽሙ ክኾነለይ ምእንታን ፍርቂ ኪሎ ዚኩኒ ሓጺበ ጉራጉራ ገይረ ኣለኹ። ጉራጉራ መግበሪየይ ንደኮረሽን እዩ። ናይ ውሽጡ ድማ ምእንቲ ካብቲ ሳርዲን ዘቃመምናዮ ምእንታን ክንመልኦ ኣጎድጒደ ኣለኹ ማለት እዩ። ስለዚ ሓጺብና ከምዚኣ ጌርና ነዳልዋ ነታ ዚኩኒ። ካልእ እዚ ሳርዲን ቀሪበ ኣለኹ። እዚ ሳርዲን ዝተመልአ ዚኩኒ ኢና ከነዳሉ። ግን ሳርዲን ኣብኡ ከሎ ካብ እንገብሮ ኣብ ሓዊ እንተእቲናዮ ጽቡቕ ስለ ዝኾነ ንእሽተይ ኣብ ሓዊ ክስኽትቶ እየ። ንዕኡ ንምድላው ድማ ካብ ቁሩብ ሽጉርቲ ቀሪበ ኣለኹ። ሽጉርቲ ጻዕዳ ብደቂቕ ዝተመትረ፣ ፐርሰሜሎ ብደቂቕ ዝተመትረ፣ ጽማቕ ለሚን ቀሪበ ኣለኹ። ኮሚደረ ጥሑን ከኣ ቀሪበ ኣለኹ ማለት እዩ። ቀመም ሰላጣ ከኣ ቀሪበ ኣለኹ። ቀመም ሰላጣ ክንብል ከለና ሽጉርቲ ጻዕዳ፣ ፐርሰሜሎ፣ ዘይቲ፣ ኣቸቶ፣ ጨው፣ በርበረ ጸሊም፣ ቀመም ናይ ሰላጣ ንእሽተይ ተገበርናሉ ትዕሽግ እውን ሕማቕ ኣይኮነን። ጥሑን ኮሚደረ ጌርና ኢና ኣዳሊናያ ዘለና ማለት እዩ። ስለዚ ከምኡ ኢላ ዝተዳለወት ቀመም ሰላጣ እኒሄለት። ሕጂ ነቲ ሳርዲን ኣብ ድስቲ ቁሩብ ተኣሽሙ ጌርና ሓደ ማንካ ጣውላ ሽጉርቲ ቀይሕ ክጥቀም እየ። ሓደ ማንካ ከዓ ፐርሰሜሎ ክጥቀም እየ። ፍርቂ ማንካ ከዓ ሽጉርቲ ጻዕዳ ክጥቀም እየ፣ ፍርቂ ማንካ ጣውላ ማለት እዩ። ፍርቂ ኩባያ ከዓ ኮሚደረ ጥሑን ክጥቀም እየ። ሕጂ እቲ ሳርዲን ምስኡ ገይረ ሳርዲን ምስኡ ሓንሳብ ኣብ ሓዊ ተገበርናዮ ጽቡቕ እዩ ብጣዕሚ። እቲ ዘይቲ ተነከናዮ፣ እቲ ናይ ሳርዲን ዘይቲ ጽቡቕ እዩ። ምኽንያቱ ኣብቲ ቀመም ሰላጣ ከዓ ዘይቲ እቲና ስለ ዘለና፣ ዘይቲ ኦሊቭ እየ ተጠቒመ ዘለኹ። በሲላትልና እያ ዘላ። ኣሕብር ኣቢልና ቁሩብ እቲ ማይ ናይቲ ኣሕምልቲ ድርቕ ምስ በለትልና ኢና ነውርዳ። ናይቲ ኣሕምልቲ ክብል ከለኹ ናይ ኮሚደረ፣ ሽጉርቲ፣ ፐርሰሜሎ ማለት እየ። ከምዚ ኢላ ድርቕ ምስ በለትልና ነውርዳ። ሓደ ማንካ ምስ ወረደ ሓደ ማንካ ጣውላ ለሚን ክገብረሉ እየ። ጽማቕ ለሚን ማለት እዩ። ለሚንን ዓሳን ኩሉ ግዜ መኻይድዮም ማለት እዩ። ሓራይ ቅድሚ ምምላእ ምጅማር እታ ነቕርበላ ኣቕሓ ቀሪብና ነቲ ሰላጣ ኣብኡ ገልቢጥና፣ ቀመም ሰላጣ ከምቲ ኣቐዲመ ዓንተወይ ዝገለጽክዎ ከምኡ ኮይኑ ዝተቓመመ ቀመም ሰላጣ ክገብረላ እየ። ሰላጣ ሓጺብና ብደንቢ ኣጽሪና ሓጺብና። ኩሉ ግዜ ሰላጣ ሓምሊ ክንሓጽብ ከለና ከይመተርና እንዲና ንሓጽቦ። ጽቡቕ ጌርና ሓጺብና ደሓር ንመትሮ ማለት እዩ። ከምዚኣ ጌርና ኣሰማማዕ ኣቢልና ንቕርባ ነታ ሰላጣ። ሽዑ ነቲ ኣቃሚምና ዝሰራሕናዮ ሳርዲን ከምዚኣ ጌርና ኣብኣ ከላ ከምዚኣ ጌርና ክንቅርባ ንኽእል ኢና። ከምዚኣ ጌርና ከዓ ዝበለፀት ማለት እዩ። ሕጂ ኣብ ልዕሊ እቲ ሰላጣ ኢና ከነቐምጦ። ድሓር ነተን ዝተረፋና ሳርዲን ኣብ ክንዲ ነታ ኣችሚ ንገብረን ኣብቲ ክስታይ ኮፍ ኮፍ ከነብሎ ንኽእል ኢና። ኣብቲ ልዕሊ ሰላጣ። ከምዚኣ ጌርና መሊስና ኸዓ እቲ ቀመም ሰላጣ ኣብ ልዕሊ እቲ ዚኩንና ኸዓ ነፍስሰሉ። ሓራይ፣ ሰላጣ ዙኪኒ ምስ ሳርዲን ምስ ሰላጣ ኢና ክንርኢ ጸኒሕና ማለት እዩ። ሕጂ ነቲ ከምቲ ኣቐዲመ ዝገለጽክዎ ነቲ ዙኪኒ ኣጽሪና ሓጺብና፣ ፍርቂ ፍርቂ ጌርና ጨዲድና ነቲ ማእኸሉ ኣጎድጉድ ነብሎ ምእንቲ ነቲ ሳርዲን ክሕዘልና ማለት እዩ። ነቲ ሰላጣ ድማ ሓጺብና ኣጽሪና፣ መቲርና ቀሪብናዮ። ንዕኡ ድማ ቀመም ሰላጣ ጌርና ቃሚምናዮ። ነቲ ሳርዲን ከዓ ከምቲ ብሓንሳእ ዝሰራሕናዮ በርሰሜሎ፣ ሽጉርቲ ጻዕዳ፣ ሽጉርቲ ቀይሕ ጌርና ብሓንሳብ ሰኽቲትናዮ ማለት እዩ። ብሓንሳብ ሰኽቲትና ድሓር ኣብ ምስ ወረደ ጽማቕ ለሚን ጌርና ሓዋዊስናዮ። ድሕሪኡ ኣብቲ ዝጎድጎደ እንዳመላእና ኢና ኣብ እንዳኸደና ሰሪዕናዮ። ነዚ ምግቢ እዚ ከዓ ብፋርኬታን ካራን ጌርና ኢና ነቕርቦ ማለት እዩ። ስለዚ ኣብቲ ትሕዝቶ እንድሕር ደኣ ክኣቱ ኮይነ፣ እቲ ዚኩኒ ከም ኩሎም ቀጠልያ ኣሕምልቲ ብቪታሚናትን ማዕድናትን ኣዝዩ ሃብታም እዩ። ቪታሚናትን ማዕድናትን ክንብል ከለና ንሕማም ዝከላኸሉ መኣዛታት በብዓይነቶም ቪታሚናት ማለት እዩ። እቲ ሰላጣ ድማ ልክዕ ከምኡ ማለት እዩ፣ ልክዕ ከምቲ ትሕዝቶ ናይ ኣሕምልቲ። እቲ ሳርዲን ድማ ትሕዝቶ ዓሳ ስለ ዝኾነ፣ ብውሕድ ናይ ዓሳ፣ ክንድቲ ፍረሽ ናይ ዓሳ ኣይከውንን እዩ። ብርግጽ ፍረሽ ናይ ዓሳ ክንጥቀሙ ነዚ ንኽእል ኢና። ብጽቡቅ ጌርና ኣትኪምና መቲርና ጽቡቅ ጌርና ኣብሲልና ክንጥቀም እውን ንኽእል ኢና ማለት እዩ። ፍረሽ ዓሳ ልክዕ ከምዚ ነዚ ሳርዲን ዘቃመምክዎ ጌርና ኣቃሚምና ክንጥቀም ንኽእል ኢና። ነቲ ሳርዲን ከዓ ኩሉ ግዜ ከምኡ ጌርና ከነቃምሞ ከለና ነህፍትሞ ኣለና ማለት እዩ። ስለዚ ኣብዚ ናይ ሎሚ መዓልቲ ኣሰራርሓ ምግቢ ሰላጣ ዚኩንን ሳርዲንን ድማ ኣዝዩ ሃብታም ዝኾነ ትሕዝቶ እዩ ዘሎ ማለት እዩ። ስለዚ ናይ ሎሚ መዓልቲ ሰላጣ ዚኩኒ ምስ ሳርዲን ኣብዚኣ ወዲእና ኣለና። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ እንራኸብ ኣብ ዘለናዮ ሰናይ ቅነ።